ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ብዕብየቱ ኣብ ሳልሳይ ደረጃ ዝስራዕ ቮልታ ስጳኛ ዝመጽእ 19 ነሓሰ ብወግዒ መጋረጅኡ ክቕንጥጥ እዩ። ኣብዚ ንመበል 77 ግዜ ዝካየድ ውድድር ቮልታ ስጳኛ ተቐዳደምቲ ኣብዚ ዓመት ናይ መወዳእታ ናይ ግራንድ ቱር ውድድራቶም ከካይዱ እዮም። ኣብዚ ን21 መድረኻት ዝኸይድ ውድድር ድማ ከም ስሎቫንያዊ ፕሪሞዝ ሮግሊች፣ ቤልጂማዊ ሬሜኮ ኤቨነፐል፣ እንግሊዛዊ ኢታን ሃይተር፣ ኮሎምቢያዊ ናይሮ ኩንታና፣ ፈረንሳዊ ጁልያን ኣላፊሊፐ፣ ኮሎምቢያዊ ሰርጂዮ ሄጉታ፣ ፖርቱጋላዊ ጃኦ ኣልሜዳ፣ ኣውስትራልያዊ ተዓዋቲ ጂሮ ዲኢታልያ ጃይ ሂንድለይ፣ እንግሊዛዊ ሳይሞን ያተስ፣ ስጳኛዊ ኤንሪክ ማስ፣ ቤልጂማዊ ቲም ሜሪለር፣ ኣሜሪካዊ ብራንደን ማክናልቲ፣ ኢኳዶራዊ ሪቻርድ ካራፓዝ፣ ደቡብ ኣፍሪቃዊ ሉዊስ ሜንከዝ፣ ፈረንሳዊ ፓቨል ሲቪኮቭ፣ ቼክ ሪፓብሊካዊ ያን ሂርት፣ ኣሜሪካዊ ሴፕ ኩስ፣ ኢጣልያዊ ቪቸንዞ ኒባሊ፣ ስጳኛዊ ሚካኤል ላንዳ፣ ኢጣልያዊ ዶሞኒኮ ፖዘቲቮን ካልኦትን ኣብዚ ዓቢ ውድድር ክሳተፉ ኣብ ዝርዝር ተሳተፍቲ ወጺኦም ከም ዘለዉ ወግዓዊት መርበብ ሓበሬታ ቅድድም ብሽክለታ ፕሮ ሳይክሊንግ ስታትስ ኣፍሊጣ ኣላ። ኣብዚ ንመበል 77 ግዜኡ ዝካየድ ቮልታ ስጳኛ ኤርትራዊ ኦሎምፒካዊ ተቐዳዳማይ ኣባል ትሬክ ሴጋፍሬዶ ኣማኑኤል ገብረእግዚኣብሄር ንመበል ሳልሳይ ግዜኡ ኣብዚ ውድድር ክሳተፍ እዩ። ኣማኑኤል ገብረእግዚኣብሄር ኣብ 2018 ከምኡውን ኣብ 2019 ኣብ ቮልታ ስጳኛ ተሳቲፉ ምንባሩ ዝዝከር እዩ። ኣብ 2018 ንመበል 73 ግዜኡ ኣብ ዝተኻየደ ቮልታ ስጳኛ ማልያ ዳይመንሽን ዳታ ወዲዩ ዝተወዳደረ ኣማኑኤል ገብረእግዚኣብሄር ብውህሉል ግዜ መበል 37 ደረጃ፣ ኣብ ናይ ነጥቢ ድማ መበል 73 ደረጃ ሒዙ ውድድሩ ዛዚሙ። ኣብ መበል 17 መድረኽ ዝሓዞ ሻውዓይ ደረጃ ድማ እቲ ዝበለጸ ውጽኢቱ ኣብቲ ውድድር ነይሩ። ኣብ 2019 እውን ቮልታ ስጳኛ ንመበል 74 ግዜኡ ኣብ ዝተኻየደሉ ኣማኑኤል ገብረእግዚኣብሄር ፓንታኒ ደጊሙ ማልያ ዳይመንሽን ዳታ ለቢሱ እዩ ተወዳዲሩ። ኣብቲ ውድድር ዋላ እኳ ኣማኑኤል ገብረእግዚኣብሄር ኪንዮ መበል 18 መድረኽ ክቕጽል እንተዘይከኣለ፣ ኣብ መበል 11 መድረኽ ዘመዝገቦ ናይ ሻድሻይ ደረጃ ውጽኢት ግን እቲ ዝበለጸ ውጽኢቱ ኣብቲ ውድድር ኮይኑ። ኣብ 2022 ከ ኣማኑኤል ገብረእግዚኣብሄር ድሕሪ እቲ ኣብ ወርሒ መጋቢት ኣብ ስጳኛ ዘጋጠሞ መጉዳእቲ ናብቲ ንቡር ብቕዓቱ ከም ዘይተመልሰ እዩ ዝንገረሉ። ኣማኑኤል ገብረእግዚኣብሄር ጽቡቕ ኣብ ዝውዕለሉ መዓልቲ እንታይ ክሰርሕ ከም ዝኽእል ዝጠፍኦ ኣፍቃሪ ቅድድም ብሽክለታ ሃገርና የለን እንተተባህለ ካብ ሓቂ ዝረሓቐ ኣይኮነን። ኣብ ቮልታ ስጳኛ ኣብ 2017 ብኦሎምፒካዊ ቻምፒዮን ኤርትራ መርሃዊ ቅዱስ ዝተመዝገበ ናይ ካልኣይ ደረጃ ውጽኢት እቲ ዝበለጸ ውጽኢት ኤርትራውያን ተቐዳደምቲ ኣብ ቮልታ ስጳኛ እዩ። ኣማኑኤል ገብረእግዚኣብሄር ነዚ ካብ 2017 ንደሓር ዘይተደፍረ ዝበለጸ ውጽኢት ኤርትራውያን ተቐዳደምቲ ኣብ ቮልታ ስጳኛ ይሰብሮ ዶ ይኸውን? 19 ነሓሰ ዝፍልም ቮልታ ስጳኛ ክምልሶ እዩ። ካብዚ ቀጺልና እምበኣር ዝኸበርኩም ተኸታተልትና ገለ ካብ ኣሃዛት ቮልታ ስጳኛ ክንድህስስ ኢና። ደጊምና ንምክትታልኩም ብኽብሪ ንዕድም። ኣብዚ ካብ 19 ነሓሰ ክሳብ 11 መስከረም ዝካየድ ቮልታ ስጳኛ ተቐዳደምቲ ብድምር 3280.5 ኪሎ ሜተር ክጓዓዙ እዮም። ተቐዳደምቲ ኣብ መበል 12 መድረኽ ዝሽፍንዎ 195.5 ኪሎ ሜተር ጉዕዞ እቲ ዝነውሐ መድረኽ እዚ ውድድር ክኸውን እንከሎ፣ ኣብ መዛዘሚ መድረኽ ኣብ ከተማ ማድሪድ እትካየድ 100 ኪሎ ሜተር እትሽፍን ናይ ቸርኬቶ ውድድር ድማ እታ ዝሓጸረት መድረኽ ቮልታ ስጳኛ 2022 እያ። ካብዞም 21 መድረኻት ቀዳመይቲ መድረኽን 10ይቲ መድረኽን ብቕደም ተኸተል ናይ ጋንታን ናይ ውልቂ ክሮኖሜተር ዝካየደለን ውድድር እየን። ኣብ ቮልታ ስጳኛ 2022 ሸውዓተ ናይ ጽርግያ ውድድራት፣ ሓሙሽተ ማእከላይ ዓቐብ ዘለወን መድረኻት፣ ሸውዓተ መድረኻት ድማ ናይ ተረርቲ ዓቐበታት ውድድር ዝሓቖፈ እዩ። ተቐዳደምቲ ድሕሪ ተሽዓይ መድረኽን ድሕሪ 15 መድረኽን ዘለዋ መዓልታት እተን ክልተ ናይ ዕረፍቲ መዓልታቶም እየን። ካብዚ ብተወሳኺ ቮልታ ስጳኛ ቀዳሞት ሰለስተ መድረኻቱ ኣብ ሆላንድ ዝፍልም ኮይኑ፣ ድሕሪ ሳልሰይቲ መድረኽ ዘላ መዓልቲ ድማ ተቐዳደምቲ ካብ ሆላንድ ናብ ስጳኛ ዝጓዓዝላ መዓልቲ ብምዃና ሳልሰይቲ ናይ ዕረፍቲ መዓልቲ እያ ኢልካ ደፊርካ ክትዛረብ ትኽእል። ኣብ ቮልታ ስጳኛ 2022 23 ጋንታታት ክሳተፋ እየን። ሸሞንተ ናይ ወርልድ ቱር ጋንታታት ምስታፈን ኣብዚ ውድድር ግዴታ እዩ። ሓሙሽተ ናይ ፕሮ ቲም ጋንታታት ኣልፔሲንን ኣሬካ ሳምሲንክን ኣብ ናይ ዝሓለፈ ዓመት ኣብ ናይ ፕሮ ቲም ውድድራት ብሉጽ ብቕዓት ብምንጽብራቕን ኣብዚ ውድድር ብዕድመ መሰረት ክሳተፋ እየን። ቮልታ ስጳኛ ንዓወታት ቱር ደ ፍራንስን ጂሮ ዲኢታልያን ተኸቲሉ ኣብ 1935 ዝፈለመ ውድድር እዩ። ኣብ ፈላሞት ዓመታት ብሰንኪ ውግእ ሓድሕድ ስጳኛን ካልኣይ ኲናት ዓለምን ተሰናኺሉ እኳ እንተነበረ፣ ካብ 1955 ኣትሒዙ ግን ዓመታዊ ብስሩዕ ዝካየድ ዘሎ ሳልሳይ ዝዓበየ ግራንድ ቱር ውድድር እዩ። ኣብዞም ዝሓለፉ 76 ውድድራት ቮልታ ስጳኛ 16 ተቐዳደምቲ 10 ልዕሊኡ ናይ መድረኽ ዓወታት ኣመዝጊቦም። ስጳኛዊ ደልዮ ሮድሪገዝ ብዘመዝገቦ 39 ናይ መድረኽ ዓወታት ክብረ ወሰን ሒዙ ዘሎ ተቐዳዳማይ እዩ። ስጳኛዊ ሮቤርቶ ሄራስ ንቮልታ ስጳኛ ኣርባዕተ ግዜ ብምዕዋት ክብረ ወሰን ሒዙ ዘሎ ተቐዳዳማይ እዩ። ቤልጂማዊ ፍሬድ ሜርተንስ ኣብ 1977 ኣብ ዝተኻየደ ቮልታ ስጳኛ 13 ናይ መድረኽ ዓወታት ብምምዝጋብ ኣብ ሓደ ውድድር ቮልታ ስጳኛ ዝበዝሐ ናይ መድረኽ ዓወት ዘመዝገበ ተቐዳዳማይ እዩ። ስጳኛዊ ኣብርሃም ኦላኖ፣ ስዊዘርላንዳዊ ኣሌክስ ዙለን ዴንማርካዊ ቶኒ ሮሚንገርን ነፍሲ ወከፎም ኣብ ቮልታ ስጳኛ ሽዱሽተ ግዜ ናይ ወርቂ ክሮኖሜተር ብምዕዋት ክብረ ወሰን ሒዞም ዘለዉ ተቐዳደምቲ እዮም። ስጳኛ ብመንገዲ 32 ተቐዳደምቲ ኣብ ቮልታ ስጳኛ ብምዕዋታ ክብረ ወሰን ሒዛ ዘላ ሃገር እያ። ስዊዘርላንዳዊ ኣሌክስ ዙለ 48 ግዜ ነታ ንመራሒ ውህሉል ግዜ ቮልታ ስጳኛ ትወሃብ ማልያ ሒዝዋ ናብ ውድድር ዝኣተወ ተቐዳዳማይ እዩ። ስጳኛዊ ሆሴ ሉዊስ ላጓ ንኣንበሳ ዓቐብ ቮልታ ስጳኛ ሓሙሽተ ግዜ ብምዕዋት ክብረ ወሰን ሒዙ ዘሎ ተቐዳዳማይ እዩ። ኣየርላንዳዊ ሲን ኬሊ፣ ፈረንሳዊ ላውረንት ጃላባት፣ ስጳኛዊ ኣሌኻንድሮ ቫልቨርደን ንናይ ነጥቢ ውድድር ቮልታ ስጳኛ ነፍሲ ወከፎም ኣርባዕተ ግዜ ክዕወትሉ ዝኸኣሉ ተቐዳደምቲ እዮም። እቲ ዝገፍሐ ዓወት ቮልታ ስጳኛ ኣብ 1945 ዝተመዝገበ ኮይኑ፣ ስጳኛዊ ዴሎ ሮድሪገዝ ንወዲ ሃገሩ ጁልያን ቤረንዴሮ ብናይ 30 ደቂቕን 8 ካልኢታትን ፍልልይ ብምስዓር ዝተመዝገበ ውጽኢት እዩ። እቲ ጸበባ ዓወት ቮልታ ስጳኛ ድማ ኣብ 1984 ዝተመዝገበ ኮይኑ፣ ፈረንሳዊ ኤሪክ ካርቴዮንስ ንስጳኛዊ ኣልቤርቶ ፈርናንደዝ ብናይ 6 ካልኢታት ፍልልይ ስዒሩ ተዓዋቲ እቲ ውድድር ዝኾነሉ ኣጋጣሚ እዩ። ስጳኛዊ ኢኒጎ ኮስታ ካብ 1994 ክሳብ 2010 ኣብ ዝነበረ ግዜ 17 ግዜ ኣብ ቮልታ ስጳኛ ብምስታፉ ዝበዝሐ ተሳታፊ ቮልታ ስጳኛ ብምዃን ክብረ ወሰን ጨቢጡ ዘሎ ተቐዳዳማይ እዩ። ኣብ 1941 32 ተቐዳደምቲ ዘአንገደ ቮልታ ስጳኛ እቲ ዝወሓደ ቁጽሪ ዘሳተፈሉ ዓመት እዩ። ኣብ 2020 207 ተቐዳደምቲ ዘሳተፈሉ ውድድር ድማ እቲ ዝበዝሐ ተሳተፍቲ ተቐዳደምቲ ዝተራእየሉ ዓመት እዩ። ኣብ 2001 ኣብ ዝተኻየደ ቮልታ ስጳኛ ተቐዳደምቲ ኣብ ሰዓት ዝተጓዕዝዎ 42.5 ኪሎ ሜትር እቲ ዝቐልጠፈ ናህሪ ተቐዳደምቲ ዝተራእየሉ ክኸውን እንከሎ፣ ኣብ 1941 ተቐዳደምቲ ኣብ ሰዓት ዝተጓዕዝዎ 26.2 ኪሎ ሜትር ድማ እቲ ዝወሓደ ናህሪ ተቐዳደምቲ ዝተራእየሉ ውድድር ኮይኑ ሓሊፉ። ኣብ 1941 ተቐዳደምቲ ኣብ 21 መድረኻት ዝሸፈንዎ 4442 ኪሎ ሜትር እቲ ዝነውሐ ውድድር ክኸውን እንከሎ፣ ኣብ 1963 ተቐዳደምቲ ኣብ መላእ እቲ ውድድር ዝሸፈንዎ 2419 ኪሎ ሜትር ድማ እቲ ዝወሓደ ብተቐዳደምቲ ዝተሸፈነ ርሕቀት ተባሂሉ ኣብ ታሪኽ ሰፊሩ ኣሎ። ስጳኛዊ ኣንጀሊኖ ሶለር ኣብ 1961 ወዲ 21 ዓመትን 167 መዓልታትን ኣብ ዝነበረሉ ግዜ ንቮልታ ስጳኛ ክዕወተሉ ብምኽኣሉ ብዕድመ እቲ ዝነኣሰ ተዓዋቲ ቮልታ ስጳኛ እዩ። ኣሜሪካዊ ክሪስ ሆርነር ድማ ኣብ 2013 ወዲ 41 ዓመትን 327 መዓልታትን እንከሎ ንቮልታ ስጳኛ ድሕሪ ምዕዋቱ ብዕድመ እቲ ዝዓበየ ዕዉት ቮልታ ስጳኛ እዩ። ስሎቫንያዊ ፕሪሞዝ ሮግሊች ናይ ዝሓለፈ ዓመት ተዓዋቲ ቮልታ ስጳኛ እዩ። ኣብዚ ሎሚ ዓመት ዝካየድ ከ መን ይዕወት? 11 መስከረም ከተማ ማድሪድ ክትምልሶ እያ። እዚ ከምዚ ኢሉ እንከሎ፣ ካብ ውድድራት ኣዕሪፉ ዝጸንሐ ኤርትራዊ ፕሮፌሽናል ተቐዳዳማይ ኣባል ቤልጂማዊት ክለብ ኢንተርማርሼ ዋንቲ ጎበርት ቢንያም ግርማይ ሎሚ 10 ነሓሰ ናብ ጸወታ ክምለስ እዩ። ቢንያም ኣብቲ ኣብ መባልዕቲ ሃገር ቤልጂዩም ንመበል 81 ግዜኡ ዝካየድ ብUCI ናይ 1 ነጥቢ ሓይሊ ፈረስ ዘለዎ ሰርኪዩት ፍራንኮ ቤልጂዩ ክሳተፍ። ኣብዛ ናይ ሓደ መዓልቲ ውድድር ድማ ተቐዳደምቲ 175.2 ኪሎ ሜተር ዝርሕቀት ውድድር እዮም ክሽፍኑ። ኣብዛ ናይ ሓንቲ መድረኽ ውድድር ቢንያም ግርማይ ኣንጻር ከም ፋብዮ ጃኮብሰን፣ ኣሌክሳንደር ክሪስቶፍ፣ ጂያኮሞ ኒዞሎ፣ ሉኮ ሞዛታ፣ ጁልያን ሳይሞን፣ ቪክቶር ካምፔናርትስ፣ ኣልቤርቶ ዳይነሰን ዝኣመሰሉ ሓያላት ተቐዳደምቲ እዩ ክፋጠጥ። ናይ ዝሓለፉ 10 ዓመታት ተዓወትቲ ናይዛ ውድድር ምስ እንዕዘብ፣ ኣብ 2011 ሮቢ ማክዌን፣ ኣብ 2012 ዮርጌ ሮላንትስ፣ ኣብ 2013 ጄንስ ደምቡሽረ፣ ኣብ 2014 ኣርናው ዲማረ፣ ኣብ 2015 ኣሌክሲስ ጉጋርድ፣ ኣብ 2016 ዲላን ግሪንዋገን፣ ኣብ 2017 ዳንኤል ማክለይ፣ ኣብ 2018 ማድ ፔደርሰን፣ ኣብ 2019 ፔት ኣሌጋርት፣ ኣብ 2021 ፋብዮ ጃኮብሰን ነዚ ውድድር ተዓዊቶምሉ ምንባሮም ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።